ዝተፈላለዩ ኤግዚቢሽናትን ሓወልቲ ምርቓን እናተኸታተልካ ረኺብናካ ኣለና። ኣብዚ ትሪኦ ዘለኻ ቦታ ናይ ዝተፈላለዩ ወታደራዊ ዕጥቅታት ኣለዉ። ናይ ቃልሲ ህዝቢ ትግራይ ዘርእዩ ዝተፈላለዩ ኤግዚቢሽናት ኣለዉ። እዚኦም ክትዘዋወር ክትርኢ ርኢናካ ኣለና። ኣብዚ ዝተሰምዐካ መንፈስ እንታይ ኣሎ? እቲ ቀንዲ ነገር እቲ ዝሓለፈ ዘመን ሓሊፉ፣ እቲ ናይ መከራ፣ ናይ ሽግር፣ ናይ ፀበባ ህዝቢ ሓሊፉ፣ ኣብ ሰላማዊ ኩነታት ካብ ዝተፈላለዩ ከባብታት ዝመፁ ኣህዛብ ዝሳተፍሉ፣ እቲ ዝሓለፍናዮ መሪር ቃልሲ ፍርያቱን ውፅኢቱን እንሪኤሉ፣ ናይቶም ክሳብ ሕዚ ብመስተንክራዊ ጀግንነት ዝተሰውኡ ጀጋኑ ብፆት መዘከሪ ሓወልቲ ንዘለኣለማዊ ዝነብር ሓወልቲ እንስርተሉ እዋን ብምዃኑ ዝስምዓኒ ታሕጓስ ብጣዕሚ ዓብዪ እዩ። ብፍላይ ንድሕሪት ተመሊሰ ክርኢ እንተለኹ፣ እዘን ሕዚ ዝረኣያ ዘለዋ፣ ብሓንሳብ ተኣኪበን ዝረኣያ ዘለዋ ናይቲ ዝሓለፈ ቃልሲ ውፅኢት ዝኾነ ኣፅዋርና ሕዚ ብሓደ ተኣኪበን ክረኣያ እንተለዋ ናይ ሓደ እዋን ስራሕ ክመስል ይኽእል እዩ። ግን ናይ ዝተፈላለየ ዓውደ ኲናታት፣ ናይ ዝተፈላለየ መሪር ቃልስታት ጥርቅም እየን ክበሃላ ዝከኣላ። ስለዚ እዚ ከምዚ ኢሉ ክሪኦ እንተለኹ እውን፣ ብፍላይ እቲ ካብ ዝተፈላለዩ ከባብታት ዝመፀ ህዝቢ እንትርኢ እንተለኹ ዝስምዓኒ ታሕጓስ ዓብዪ እዩ። ሓየሎም፣ ኣብ ዝተፈላለየ ዓውደ ኲናታት ውዒልካ ብዙሕ ነገር ርኢኻ ኢኻ። ብዙሓት ብፆት እውን ክስውኡ ከለዉ፣ ክቆስሉ ከለዉ ኣብ ጎኖም ኮይንካ ክትድግፎም፣ ዋላ ኣብቲ ኤግዚቢሽን ገለ ፎቶግራፋት ኣለዋ። እዚ ኣብ ሕሉፍ ኲናታት ስውኣት ብፆትና ዘሕለፍዎ መልእኽቲ እትዝክሮ ነገር እንተልዩ፣ ምስዚ ናይ ሕዚ በዓል ኣተሓሒዝካ እንተገለፅካ። መቸም እቶም ዝሓለፉ ስውኣት ብፆት ናይ ኩሎም ዘርዚርካ ዝውዳእ ኣይኮነን ዝሓለፍዎ ዝነበሩ መልእኽቲ። ግን ናይ ኩሎም ጠሚሩ ዝገልፅ ሓደ ዝሪኦ መልእኽቲ ግን እቲ ናይ ሰራዊትና ዋሕዲ ብዝነበረሉ፣ ናይ ዕጥቂ ዋሕዲ ብዝነበረሉ፣ ብኣንፃሩ ናይ ፀላኢ ዓቕሚ ከዓ ዝለዓለ ልዕልነት ብዝነበረሉ እዋን፣ ነቲ ሽዑ ውሑድ ዝመስል ዝነበረ ቀፃላይ ዕቤቱ ብዝገልፅ መልክዕ፣ ሕጂ ውሑዳት ንመስል ፅባሕ ግን ኣሽሓት ኢና ዝብል ናይ መብዛሕትኦም ዝተሰውኡ ብፆት ዝሓልፍ ዝነበረ መልእኽቲ እዩ። እዚ ይዝክር። ግርም። ኣብ ዝሓለፈ 17 ዓመት ህዝቢ ትግራይ ሰራዊቱ፣ ደቁ ኣጠናኺሩ ናብዚ ከምዚ ዝበለ መዛዘሚ ብረታዊ ቃልሲ ህዝቢ ትግራይ ተበፂሑ ኣሎ። ሕጂ ሓዱሽ ምዕራፍ ጀሚሩ ኣሎ ህዝቢ ትግራይ። ናይ ልምዓት፣ ናይ ዓድኻ ምህናፅ ምንቅስቓሳት ይገብር ኣሎ። ሰራዊትና፣ ብፍላይ ንስኻ ትመርሖን ንስኹም ዘለኹምሉ ሰራዊት፣ እዚ ናይ ልምዓት ምንቅስቓስ፣ እዚ ናይ ልምዓት ዓመት ከመይ ኣቢሉ ክሓልፎ ትብል? መቸም እቲ ወሳናይ ዝኸውን እቲ ህዝቢ ባዕሉ ፅዒሩ ዝረኽቦን ፅዒሩ ዘመዝግቦን እዩ ዝኸውን። ስለዚ እዚ ቀፃላይ ናይ ልምዓት ምንቅስቓስ እቲ ህዝቢ በብኸባቢኡ፣ ብፍላይ እቲ ቀንዲ ናይ ማእቶትና ምንጪ ሕርሻ ስለ ዝኾነ፣ እቲ ብዝተፈላለየ ዘመናዊ ዘይኮኑ ሕርሻታት ኣጠቓቕማ ተጎዲኡ ዘሎ መሬት ዓድና ኩሉ እናፈሓረ ናብ ዝለምዐሉ ኩነታት ብጉልበቱ ክንቀሳቐስ፣ ካብ ወፃኢ እቲ ሰራዊት እውን ዋላ እኳ ሕጂ ኣብ ዝተፈላለየ መዳያት ስራሕቲ ተዋፊሩ እንተሃለወ፣ ብሞራል፣ በቲ ዓቕሙ እውን ብማተርያል ኣብቲ ናይቲ ህዝቢ ምንቅስቓስ እናተሳተፈ፣ እቲ ናይ ቀፃላይ ልምዓት ናይ ትግራይ ዝዓበየሉ ኩነታት ክፍጠር ስለ ዝኽእል፣ ናይቲ ህዝቢ ብመሰረቱ፣ ከምኡ እውን ናይቲ ናቱ ውላድ ዝኾነ ሰራዊት ደገፍ እውን ከይተፈለዮ፣ ካብ ሕዚ ጀሚሩ እቲ ብማሕበራት ተወዲቡ ሓደ ኮይኑ እቲ ምንቅስቓስ ክቕፅሎ ኣለዎ እየ ዝብል። ንሰራዊትና እትሕልፎ መልእኽቲ እንተልዩ? ብጠቕላሊ? ሰራዊትና እቲ ቀንዲ መልእኽቲ ዘሕልፎ፣ እቲ ሕጂ ጀሚርናዮ ዘለና ሰላማዊ ዲሞክራሲያዊ ፖለቲካዊ ቃልሲ፣ በቲ ተዋሂብዎ ዘሎ ሓላፍነት ናይ ዓዲ ምክልኻል፣ ተግባሩ እናፈጸመ፣ ማለት ስርሑ እናፈጸመ፣ እቲ ቀንዲ ነገር ግን ከም ኢህኣደግ መጠን፣ ከም ሰራዊት ኢህኣደግ መጠን፣ ነቲ ሰላማዊ ዲሞክራሲያዊ ፖለቲካዊ ቃልሲ፣ ነቲ ገና ንኢህኣደግ ዘይፈለጠ ዘሎ ህዝቢ ከፍልጥ፣ ናይ ኢህኣደግ መሰረታዊ ዕላማታት ከርድእ፣ እዚ ድማ ኣብ ዝተፈላለዩ መድረኻት ሓደ ነገር ኮይኑ፣ እቲ ዝዓበየ ነገር ግን ናይ ዝጸንሐ ናይ ሰራዊትና ታሪኽ ብተግባር ዘረጋግጸሉ ኩነታት እናፈጠረ፣ እቲ ህዝቢ እቲ ቅኑዕ ዕላማ ደጊፉ፣ ናብቲ ትኽክለኛ መደምደምታ ዝመጸሉ ኩነታት ለይትን ቀትርን ሰልችዩኒ ከይበለ፣ እቲ ዓወት እውን ተወዲኡ እዩ ከይበለ፣ ገና እቲ ዝዓበየ ቃልሲ ሕዚ ዝተርፈና ስለ ዘሎ፣ ዋላ መልክዑ እናቐየረ እቲ ቃልሲ ኣብዚ ምንቅስቃስ እዚ ጸኒዑ ክቃለስ ኣለዎ፣ ጸኒዑ ክሰርሕ ኣለዎ፣ ክንቀሳቐስ ኣለዎ እየ ዝብል። ኣመስግን ምስታይ ሓየሎም ንዝገበርካልና ቃለ